ክላስ እኮ ንፈልጦም ኢና ከመይ ዓይነት ንፉዓት ከም ዝኾኑ። ዋ፣ ሃማ ሕጂ ክወጻ እኮ ክእል እየ። ከመይ ጌርኪ? ንፍዕቲ ወደይ፣ ኣይትዳህልዋ እስከ ክትወጽእ እኮ ትኽእል እያ። እሞ ከመይ ጌራ ክትወጽእ? ክላስ እኮ ንፈልጦም ኢና። ኣነ ከማን ቀዳመይቲ ናይ ክላስን ቀዳመይቲ ናይ ሩምን ክወጽእ መዲበ። ገደል ናትኪ ኸ። 34 እኮ ኢኺ ወጺእኺ ናይ በዓል ኣቤል ክሎስ ቀዳመይቲ ክትወጽእ እያ። እንታይ እሞ ንሱ? ኣነ እንታይ ኢለኩም? ቀዳመይቲ ናይ ክላስን ቀዳመይቲ ናይ ሩምን ክወጽእ ሲ መዲበ ኣለኹ። ድሌት፣ ትሓልሚ ከይትህልዊ። ደሓን፣ ኣነ ሓንቲ ሜላ ስለ ዘላትኒ ክወጽእ እኽእል። እንታይ ዓይነት ሜላ? እንታይ፣ ቀዳመይቲ ናይ ክላስን ናይ ሩምን ክወጽእ ኢለ ዘይተረዳእኩም ሲ፣ እታ ሜላ ክትርዳእኩም ዘይከውን? ክትርዳእና ንገርና፣ ክትርዳእና። ኣይርዳእኩምን እዩ። ኣታ ሓንቲ ሜላ። ኣጆኹም እስከ ኣይነግረኩምን እየ። ኣታ ንገርና። ኣይነግረኩምን እየ። ኪዲ ግደፍዮ። ንሕና ከማን ንገርና ኣለና። ንሕና ከማን ንገርና ኣለና። ቀዳመይቲ ትወጽእ እኮ እዩ መሲልዋ። ተኸናተል። እታ ድሌትሲ ደልየ፣ ደልየ፣ ደልየ ኣብ ኩሉ፣ ኣብ ገዛ ይኹን ኣብ ኩሉ ስኢነ። ኣበይ ደኣ ደሊኻያ? ቀዳማይ ናይ ክላስን ናይ ዩኒትን ክወጽእ እየ ትብል። ከመይ ጌራ እያ ትወጽኣ? ግን ከኣ በቲ ሓደ ወገን እኮ ሓቂ እያ። ከመይ ጌራ? ወላ ሓደ እንድሕር ጽዒራ ቀዳመይቲ ናይ ክላስን ናይ ዩኒትን። ቧ፣ ኣታ እዛ ካብኣ ገድድ። ትማሊ ምሳና ኮይንካ ከመይ ጌርኪ ክትወጻ ትብል ዝነበርካስ ሕጂ ኸኣ ክትወጻ ትኽእል እያ ትብል? ወላ ሓንቲ ሓቂ እያ። ቀዳመይቲ እንድሕር ክትወጽእ ደልያ፣ ካብ ኩሉ ቀዳመይቲ ክትወጽእ ትኽእል እያ። ኣንታ ከመይ ጌራ እያ ትወጽእ ኣይትወጻን እያ? ስቕ ኢልካ ይዛረብ። ኣታ እሞ ደሓን እየ፣ ንባባን ማማን ሓቲተዮምሲ ኣረዲኦምኒ እዮም። ጽቡቕ ገይሮም ኣረዲኦምኒ። እንታይ ኢሎም ደኣ ነጊሮምኻ? ሓንቲ ዛንታ ነጊሮምኒ። እንታይ? እንታይ እስከ ሓደ ተማሃራይ ነይሩ። ሕጂ መጀመርትኡ እዩ ቀዳማይ ክፍሊ ጀሚሩ። ሕጂ ትምህርቲ ምስ ጀመረ፣ ኣብቲ መጀመርታ ደሓን ነይሩስ፣ ደሓር ግን ተረድእዎ፣ ከረድእዎ ኢሎም ወላ ሒኽ ተበሉስ፣ ወላ ሓንቲ ዘይርድኦ። ሃሁ ገማን ወላ ሓንቲ ይፈልጥ፣ ወላ ሓንቲ። ሽዑ ቀዳማይ ክፍሊ ብሰንኪ ከምኡ ተሪፉ። መሊሱ ደጊሙ ተሪፉ። መሊሶም ኣረዲኦሞ ተሪፉ። በቃ ወላ ሓንቲ ዘይርድኦ ተሪፉ። ሳልሳይ ተሪፉ። ራብዓይ ተሪፉ። ሓምሻይ ተሪፉ። ሻድሻይ ተሪፉ። ሻብዓይ ተሪፉ። ሽዑ እቶም ትምህርቲ ኪድ ንስኻ ኣይተድልየናን ኢኻ ኢሎም ሽዑ ምስ ሰጎግዎ፣ ክላእ ንቤት ትምህርተይ ንዓይ ዘይኮንኩስ ንስድራ ቤተይ ክኸውን ኢሉ በረኻ ኔው በረኻ ከይዱ። ሽዑ ኣብቲ በረኻስ ኣብ ሓንቲ ገረብ ተጸጊዑስ ከምዚ ኢሉ ደቂሱ። ሽዑ ድሕሪ ቁሩብ ደቓይቕ ተሲኡሲ ሓደ ጻጸ በዚኣ ክሓልፍ ርእይዎ። ሕጂ ተይስከ እቲ ጻጸስ ኣብ ጉንዲ እንዲ ነይሩ ሓንቲ ቆጽሊ ነይራስ ናብኣ ክኸይድ ደልዩ። ሕጂ እኸይድ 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 ምስ በሎ ሓንቲ ሽግር ነይራቶ ከም ገለ ዓይነት ጉድጓድ ዘላታ ንእሽተይሲ ኣብኣ ምስ በጽሐስ ምለስ መሊሱ ወደቕ። ወደቕ ነይሩ? ወደቕ ጽናሕ። ሽዑ ኸኣ መሊሱ ድይብ ወደቕ ካልኣይ ሻዕ። መበል ሳልሰይትስ ክድይብ ኣገይሉ ሕቕ ኢሉ ካብ ታሕቲ ጀሚሩ ደይቡ ደይቡ ደይቡስ ቁሩብ ትሩፍ ቁሩብ ምስ ተረፈቶስ ፋዕ ኢሉ ወዲቑ። መበል ሳልሰይቲ ፈቲኑ ወዲቑ። ራብዐይቲ ኸኣ ፈቲኑ ወዲቑ። ሓምሸይቲ ወዲቑ። ሻድሸይቲ ወዲቑ። ሳብዐይቲ ወዲቑ። መበል ሻምነይቲ ግን ተስፋ ከይቆረጸ ስቕ ኢሉ እዩ ዝቐጽል ነይሩ። ሓፍ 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 ኢሉስ እታ ተሸግሮ ነበረት ሓሊፍዋ። ሓፍ ኢሉ ተኸደስ ኣብታ ድልያ በጺሑ። ውይ፣ ሓሊፍዋ። እወ፣ ሓሊፍዋ። ሽዑ እቲ ዘማሃራይ ከኣ ነቲ 7 ዓመት ተረፈ። ዋ፣ ኣነ ኸኣ እንድሕር ተስፋ ከይቆረጽኩ ከምዚ ናይ ዝጻጸ እንድሕር ጽዒረሲ ቀዳማይ ክወጻ ክእል እየ ኢሉ። ክሓልፍ እየ ዘይበለስ ቀዳማይ ክወጻ እየ ኢሉ። ሽዑ እስከ እንታይ ገይሩ? ፈቲኑ፣ ፈቲኑ፣ ፈቲኑ ናብቲ ትምህርቲ ከይዱ። ሽዑ መጀመርታ ፈቲኑ፣ ግን ደጊሙ። ሽዑ እንታይ ገይሩ? ጥዑይ ገይሩ በቃ ተገዲሱ ተስፋ ከይቆረጸ ልክዕ ከምቲ ናይቲ ጻጸ ኣጽኒዑ ቀዳማይ ሓሊፍዋ ቀዳማይ ክፍሊ። ሽዑ ኸኣ ናብ ካልኣይ ሓሊፉ። ከምኡ እናበለ በቃ ሕጂ ሓደ ዓቢ ደራሳይ ኮይኑ፣ ሓደ ፈላስፋ ዓቢ ደራሳይ ኮይኑ። ሕጂ እሞ እንታይ ኢኻ ትብለኒ ዘለኻ ንዓይ ንስኻ? ዝኹሉ ክብለካ ዝጸናሕኩ ኣይተረዳእካን። እንታይ እሞ ትብል ኣለኻ ሕጂ? ኣንታ እንታይ ኢኻ ወደይ፣ እንድሕር ድሌት ተስፋ ከይቆረጸት ጽዒራሲ ቀዳመይቲ ናይ ክላስ ናይ እንትን ክትወጻ ትኽእል እያ። ድሌት ዝወጻቶ 34። እቲ ጻጸ ሸውዓተ ግዜ ወዲቑ። ከመይ ገይሮም እዮም ክራኸቡ? ኣይከውንን እዩ፣ ክትወጽእ ኣይትኽእልን እያ። እንታይ እሞ ሕጂ ኣይትወጽእን እያ ዲኻ ትብለኒ ዘለኻ? ኣይትወጽእን እያ። ኪድ ባዕልኻ ትፈልጥ። ኣይትወጽእን እያ፣ ኣይትወጽእን እያ። እንታይ ዝብል ዘሎ? እቲ ጻጸ ሸውዓተ ግዜ ወዲቑ። ድሌት ከኣ 34 ወጺኣታ ከመይ ገይሩ ይተኣሳሰር? ዋ፣ ኣንታ ተጸሊልካ ዲኻ? እንታይ በይንኻ ትዛረብ? ከነኣንስ ሓንቲ ዛንታ እንድዩ ክነግረኒ ጸኒሑ፣ ሓደ ጻጸስ ሸውዓተ ግዜ ወዲቑ። ኣሃ፣ ነጊርና እንድዩ። ሕጅስ ምስ ናይ ድሌት ከመይ ገይራ እያ ትተኣሳሰር ንሳ? ኣነ እኮ ገለ ጠርጢረ ነይረ እየ፣ ሜላ ገለ ትብል ከላ። ወላ ኣነ እውን ሓንቲ ነገር ጠርጢረ ነይረ። እታ ጓል ሰፈራ ንድሌት ክትነፍዕ መዓት እንድያ፣ ሕጂ ንዓ ቅድሕኒ እንዳበለት፣ ካብኣ እንዳቀድሐት ቀዳማይ ክወጽእ እየ ትብል ኣላ ክትብል። ባ፣ ወላ ኣይከውን፣ ከመይ ገይሩ እዩ? እንድሕር ቀዲሓ እኮ ቅድሚኣ ሓደ ሰብ ኣሎ ማለት እዩ። ወይ ቀዳመይቲ ምስኡ ተደሪባ እያ ክትወጽእ፣ ወይ ድማ ካልኣይቲ እያ ክትወጽእ። እሞ ንሕና እንዶ ንሕተት። እወ፣ ንሕተታ ነታ ሜላ። ንዓና ንጽውዓ፣ ንጽውዓ። ሕጂ እዘን ጥርሙዝ፣ እዘን ቢኬር ምሽ ኩለን ጥርሐን እየን ዘለዋ? ናይ ኩልና ሓንጎል ከኣ ከምኡ ጥርሑ እዩ ደሎ። ዋላ ነቶም በዓል ኣቤል፣ ላሜክ ገለ ዝበልካዮም ናይ ኩልና ሕማቕን ንፉዕን ጥርሑ እዩ ደሎ ምሽ? እንታይ ከም ንበሃል ከኣ ኣይንፈልጥን ኢና። ሕጂ ነዚኦም ሓሓንቲኹም ክትወስዱ እንዲኹም ኣብ ደለኹሞ ቦታ ከድኩም ድላይኩም ግን ጽቡቕ ደበለ ትመልኡ። ዝኾነ ጽቡቕ፣ በቃ ጽቡቕ ጥራይ ይኹን። ዝኾነ ዓይነት፣ ዝኾነ፣ ዝኾነ። እወ፣ ግን ጽቡቕ ይኹን። ጥርሑ ግን ከይተምጽኡ። ድሕሪ 10 ደቂቕ ኣብ ሰነ ንረኽ። ሰነ ድሕሪ 10 ደቂቕ እያ ምሽ? ድሕሪ 10 ደቂቕ ንረኽ። ከምቲ ዝተባሃልናዮ ድዩ? እወ። ድላይኩም ትመልዋ። ሓሓንቲኹም ውሰዱ። ኣነ በስተ። እንታይ ደኣ ክንገብር? ዋ፣ ከምቲ ዝበለትና። ድሕሪ 5 ደቂቕ ክትጽውዓና። ኣነ ሕጂ እንታይ ድየ ክመልኣ? ስቕ በሊ፣ ስቕ በሊ፣ ኣይትንገርኒ። ኣብ ቀረባ ማለት። ኣነ ሕጂ እንታይ ድየ ክመልኣ? ከምዚ ብረቕሪቕ ምሻሎ ኣብቲ ገምገም ባሕሪ ከምዚ ኢሉ በቃ ምሻሎ ብረቕሪቕ። ወዲኺ? ምሻሎ ከምዚ። ስቕ በሊ፣ ቻው። ንዒ እሞ ንዒ! ኪድ ባዕላ ፍለጢ፣ ከምዚ ብረቕሪቕ እየ ክመልኣ ኣነ። በቃ ሕጂ ኩልኹም ኣብ 10 ደቂቕ ልክዕ ኣብ ሰነ ተረኺብኩም ኣለኹም ማለት እዩ። እንታይ ከም ክትገብሪ ደሊኺ ሕጂ? ሕራይ። ሕጂ እዚኣ ናይ ከላን ጽቡቕቲ ምሻላ ናትካ፣ ፍርቁ ጽቡቕ ጆያ መሊእካስ፣ ፍርቁ ግን ሕማቕ ሓመድ መሊእካ። ስለምንታይ ከምዚ ጌርካ? ቅድም እቲ ግዜ ሲ ነዚ ጆያ ክኣርም ኩሉ ወዲኤ በቃ። ጻዕዳ ገለ ምስ በልክኒ ናይ ብሩኽ ርእየስ ኩሉ ሓቢኡ። ካብ ናቱ ሕፍስ ሕፍስ ኣቢለ ምልእ ምልእ ኣቢለ ኣምጺኤ። ሕራይ እስከ። እዚኣ ኸኣ ናትኪ እያ ምሽ? ስለምንታይ ጥርሓ ጌርካ? ዋላ ሓንቲ ደይገበርክላ? እንታይ እስከ ክገብር ሓሲበ ጓለይ? ኣብዚ ምሻሎ ኣብ ገምገም ባሕሪ ብረቕሪቕ እዚ ምሻሎ ትሑጻ መስመስ ዝብል። ካብኡ እንታይ ኾንካ? ቀጽል ሕራይ። ካብ ወደይስ ከምጽእ ሓሲበ። ሕጅስ ንሱ ኸኣ ባጽዕ እዩ። ግዜ ክወስደለይ። ሕጅስ ንኣኽ ናብ መሓዛይ ከይደስ ባጽዕ ዝኸደት መሓዛይ ኣላ። ናብኣ ከይደስ ንምሳኻ ወላ ሓደ ከየምጽእ። ወላ ሓደ ከይመላእክዎ መጽየ። ሕራይ። እይይ፣ እዚኣ ኸ ናይ መን እያ? ሓመድ ጥራይ በቃ። ናትካ ድያ? ናተይ እዎ። ተኾንካ ሓመድ ጥራይ መሊእካ፣ ሕማቕ ሓመድ። 5 ደቂቕ ኣኺላ ምስ በለ ከነኣንሲ፣ ኣነ ኸኣ ታዊኸ እንታይ ክገብረላ ገለ ኢለስ፣ ኣብኡ ከለኹ ሓመድ፣ ነቲ ሓመድ ምልእ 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 ኣቢለ ሰይለ። እውይ፣ እዚኣ ክትጽብቕ ናይ ሰላም። ንስኺ እንተ ኾንኪ ከምዚኣ ጽቡቕ መዓት መሊእክያ ፊዮሪ። እንታይ እስከ ብቐዳማይስ ነዘን ፊዮሪ እየ። ሕጂ ምስ ፈተኽወን፣ ንስኺ ኸኣ ሕጂ ከምዚኣ ምስ በልክና፣ ኣሃ፣ ነተን ፊዮሪ ዘይመልአልና ከይደን እየን። ርኢኹም ዶ? ቀዳማይ ከነኣን መጀመርታ ጽቡቕ ክትከይድ ጸኒሕካ፣ ናይ ዓርክኻ ጸሊእካ። ብሩክ ከምኡ ጌርካ ኢልካ ንስኻ ጸሊእካ። ኣርሴማ ኸኣ ሓንቲ ኣብ ከባቢኣ ዘሎ መታን ከይትሓስብ ኢላ፣ ኣብ ርሑቕ ኣብ በዓል ኣሜሪካ ዶ ቻይና ተባሂሉ ኢና ክንገብር ከለና፣ ልክዕ ከም ናይ ኣርሴማ ጥርሑ ብኬሪ ኢና ክንተርፍ። ናይ ብሩክ ከኣ ስቕ ኢሉ በጠጥ ኢሉ ጸኒሑ፣ ሽዑ ኣብ መወዳእታ ሰዓት ኣኺሉ ምስ ተባህለ፣ ሸበድበድበድበድ ኢሉ ዘሎ ዘየለን ስቕ ኢሉ ኣብ ከባቢኡ ሓመድ ደሎ መሊእዎ። ናይ ሰላም ግን ካብ ናይ ኩልኹም ዝጸበቐት ኮይና፣ ምኽንያቱ ኩሉ ኣብ ከባቢኣ ዘሎ ነገራት ኣወሃሂዳ፣ ብሓንጎላ ሓሲባትሉ፣ ኩሉ ስለ ዝኾነ ጽቡቕ መዓት ኮይናትላ። ካብዘን ኩለን ሕጂስ ዓይነት እስከ ትጽብቕ? ናይ ሰላም ጽቡቕ። ርኢኹም ዶ? ኩሉ ግዜኣ ብግቡእ ተጠቂማ፣ ኣብ ከባቢኣ ዘሎ ነገራት ኣወሃሂዳ ስለ ዝገበረት ብጽቡቕ መጺላ። ርኢኹም ሕጂ ከም ከነኣን ጽቡቕ ክትከይድ ጸኒሕካ ብመዛኑኻ ተተጸሊኻ። ካልኣይ፣ ከም ናይ ኣርሴማ ኣብ ከባቢኻ ዘሎ ነገር ዘይተጠቀምካ፣ ኣብ ርሑቕ፣ ኣብ ወጻኢ ዶ፣ ኣብ ቻይና ዶ፣ ኣብ ኣሜሪካ ገይሮምልካ ክትገብር ከለኻ። ሳልሳይ፣ ከም ናይ ብሩክ ስእልካ በጠጥ ኢልካ ነይርካ፣ ሽዑ ኣብ 0 ሰዓት ፈተና ቀሪቡ ምስ ተባሃልካ፣ ሸበድበድበድበድ ምባል፣ ኣብ ሕማቕ እዩ ዝጸልዎ። ከም ናይ ሰላም ግን ካብ መጀመርታ ብግቡእ ተተጠቂምካሉ ትኸውን ትኽእል ኢኻ። ሕጂ ኣነ ግዜይ ብግቡእ ተተጠቂመ፣ መዛነይ ክጸልዩኒ ተዘይክኢሎም ክወጽእ ዶ ይኽእል ዶ ኣይክእልን? ትኽእል ኢኺ። ዋዕታ ክነግረካ ምጸኒሐ። ቀዳማይ ደኣ እሞ በዚ ሜላ እዚ ተጠቂመ ኣነ እኮ እየ ቀዳማይ ክወጽእ። ምሽ ደሓን መን ከም ዝወጽእ። ግና ኣብ ሰነ ኩልና በብኬርና ሒዝና ክንመጽእ ኢና። እዚ ብኬሪ ዘይኮነ ግን ናይ ሓንጎልና ብኬሪ። እታ ናይ ዓንተወይ።